راديو إيرنا ناصا دمص إرتراويان علتاو زينا وقعو تنبل مبل 32 عمت ناصنت إرترا لوم ربع 24 قنبتا بسمرا يكايدالو ኣብ ዝተፈላለየ ሃገራት ተሰዲዶም ዝርከቡ ኤርትራውያን ንመበል 32 ዓመት ናጽነት ኤርትራ ካብ ዝሓለፈ ሰሞናት ሒዞም ክጽምብልዎም ጅማሮም ይፍለጥ። እቲ ጽምብል ኣብ ካልኦት ሃገራት እውን ክሳብ ዝመጽእ ሰሙን ክቕጽል ምዃኑ በብሃገሩ ዝዝርጋሕ ዘሎ መጽዋዕታታት የመልክት። ኣብ ወጻኢ ሃገራት ዝርከቡ ኤርትራውያን ከም ናይ ኩሉ ግዜ ኣብ ዝተፈላለየ ድንበታት ተኸፋፊሎም እዮም ን24 ጉንበት መዓልቲ ናጽነት ኤርትራ ዝዝክርዋ ዘለዉ። ኣብ ክልል ትግራይ ኣብ ዝካየድ ዘሎ ዕጥቂ ናይ ምፍታሕ መስርሕ ካብ 85 ክሳብ 90 ከም ዝተዛዘመ ኣዛዚ ናይቲ ንምፍታሕ ዕጥቅን ተግባረ ስምምዕን ክትከታተል ብሕብረት ኣፍሪቃ ዝቖመት ወተሃደራዊ ጉጅለ ጀነራል ስቴፈን ራዲና ገሊጹ። እቲ ጀነራል ኣብ ዝተፈላለየ ከባቢታት ክልል ትግራይ ዑደት ድሕሪ ምክያዱ ኣብ ከተማ መቐለ ኣብ ዝሃቦ መግለጺ ዛጊት ልዕሊ 80 ነቲ ክበጽሕዎ ዘለዎም ከባቢታት ከም ዝሸፈኑ ብምጥቃስ ዝመጽእ ወርሒ ድማ ናብቲ ዝያዳ ኣከራኻሪ ኮይኑ ዘሎ ዞባ ምዕራብ ትግራይ ከባቢታት ሑመራ ከም ዘተኩሩ ኣነጺሩ። ጀነራል ስቴፋን ኣብቲ ንልዕሊ 40 ወተሃደራውያን ኣመኸርትን ክኢላታትን ኣብ ኢትዮጵያ ናይ ዝርከባ ኤምባሲታት ኣብ ዝሃቦ መግለጺ ብተወሳኺ ስምምዕ ፕሪቶርያ ብዘሕጉስ መልክዑ ይትግበር ምህላው ኣረጋጊጹ። እቶም መብዛሕትኦም ንሃገራት ምዕራብ ዝወከሉ ወተሃደራውያን ክኢላታትን ኣመኸርትን ኣብ ትግራይ ንዝሰዓበ ዕንወትን ትግባረ ስምምዕ ፕሪቶርያ ዝኸዶ ዘሎ መስርሕ ንምዕዛብ ዝሓለፈ ሰሙን ናብ ዝተፈላለየ ከባቢታት ናይታ ክልል ዑደት ምክያዶም እዩ ተሓቢሩ። ሰራዊት ኤርትራ ንምፍታሕ ዕጥቅን ተግባረ ስምምዕን ክትከታተል ብሕብረት ኣፍሪቃ ዝቖመት ጉጅለ ንጥፈታታ ብዝግባእ ንኸይተካይድ ዕንቅፋት ይፈጥራሉ ክብል ግዝያዊ ፕሬዚደንት ግዝያዊ ምምሕዳር ክልል ትግራይ ኣቶ ጌታቸው ረዳ መውቃሱ ይዝከር። እንተኾነ መራሒ ናይታ ጉጅለ ኬንያዊ ጀነራል ስቴፈን ራዲና ኣብቲ ንዘካይድዎ ዘለዉ ዕማማት ብዝምልከት ዝሃቦ መግለጺ ብዛዕባ እቲ ብግዝያዊ ምምሕዳር ትግራይ ዝቐረበ ወቐሳ ኣይጠቐሰን። ኣምባሳደር ሶማል ኣብ ስዑድ ዓረብ ሳሊም ማዓው ሓጂ ፕሬዚደንት ሓሰን ሼክ ማሕሙድ ኣብ ዋዕላ ማሕበር ሃገራት ዓረብ ናብቲ ሃገር ኣብ ዝገሸሉ እዋን ክብረተይ ተጋሂሱ ብምባል መዝነቱ ከም ዝሓደገ መርባ ዜናት ሃገር ሓቢረን። እቲ ሓደ ካብ ምኩራት ዲፕሎማስኛታት ሶማል ምዃኑ ዝተነግረሉ ኣምባሳደር ፕሬዚደንት ሓሰን ኣብ መበል 32 ዋዕላ ማሕበራት ሃገራት ኣብ ዝተሳተፈሉ ዕለት ምስኡ ሓቢሩ ኣብቲ ዋዕላ ንኸይርከብ ስለ ዝተኸልከለዩ መዝነቱ ሓዲጉ። ኣምባሳደር ሳሊም ፕሬዚደንት ሶማል ንሶማል ኣብ ዝወከል ኩሉ ሃገር ኣብ ዋዕላ ክሳተፍ እናመፀ ካብቲ ዋዕላ ዝግለለሉ ምኽንያት ፕሮቶኮል ዘይሓለወን ከም ኣምባሳደር ክብረይ ዝግህስን እዩ ክብል ገሊጹ። ንሱ ብተወሳኺ ሓላፊ ፕሮቶኮል ፕሬዚደንት ሂንዳ ዕሎሶ ኣብ ልዕሊኡ ዝወሰዶ ናይ ምክልኻል ስጉምቲ ንክብሩን ክብሪ ሶማልን ዘዋርድ ምዃኑ ብምጥቃስ ናብ ሚኒስትር ጉዳያት ወፃኢ መልእኽቲ እኳ እንተሰየደ እቲ ሚኒስትሪ ዝኾነ ስጉምቲ ብዘይምውሳዱ ስልጣኑ ክሓድግ ከም ዝወሰነ ኣነጺሩ። ምስ ፕሬዚደንት ሶማል ዝኸደት ጉጅለ ነቲ ኣምባሳደር ናብቲ ዋዕላ ዝካየደሉ ኣዳራሽ ከይኣቱ ከም ዝኸልከለቶ ዝጠቐሰ ቀዳማይ ሚኒስተር ሓምዛ ዓብዲ ባረ ብወገኑ ስልጣኑ ንክሓድግ ዘቕረቦ ውሳኔ ከም ዝተቐበሎ ኣፍሊጡ። መራሕቲ 22 ኣባላት ማሕበር ሃገራት ዓረብ ብ19 ጉንበት ኣብ ጅዳ ኣብ ዘካየድዎ ዋዕላ ኣብ ጉዳያት ሱዳን፣ ሶርያን ፍልስጤምን ዘተኮረ ነይሩ። ኣብ ርእሲ እዚ ምስ ሃገራት ዓረብ ኣብ ዝተኣሳሰር ዝተፈላለየ ጉዳያት ብምልዓል እውን ዘተ ብምቕራብ እማመታት ከም ዘሕለፉ ጸብጸባት ተን ሃገራት ጠቒሱ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን